ሳልሳይ ክፋል በፂሕና ኣለና እቶም ደወልቲ ዝጥቀሙላ ድምፂ መቐየሪት ማሽን እውን ተመሓይሻ ትስራሕ። ሲድኒ ትምህርታት ውድእ ጌል መፅሓፍቲ ብምሻጥ ትህብትም ካተን ዊሪ ድማ ናይ ባዕሉ ናይ ቴሌቪዥን መደብ ይጅምር። ሓደ ምሸት ድማ መገዲ ተዓፃፂዎ ጠጠው ኢሉ ነበረ። ኣብ ማኪንኡ ኮይኑ ናይ ቢዝነስ ቴሌፎን እንዳዕለለን ከሎ ናይ ፖሊስ ማኪናን ኣምቡላንስን ይሓልፋ። ናብ ካልእ ቴሌፎኑ ድማ ስልኪ ይድወሎ። እቲ ብናይ ጓል ድምፂ ዘዕልሎ ዘሎ ደዋላይ ድማ ተጋጊእ ይመስለኒ ይብል። ካተን ድማ ዋላ ሓንቲ ፀገም የብሉን ብምባል ቴሌፎን ክዓፅኦ ክብል ድምፅኻ ኣይሓደሰንን ይብሎ። ናይቲ ብቴሌቪዥን ዝረአ ካተን ዊሪ ዝበሃል ሰብ ከም ዝመስል ድማ ይነግሮ። እቲ ፍሉጥ ክኸውን ዝደሊ ካተን ድማ ተሓጒሱ ይቐኒለይ ይብል። ነቲ ብኻልእ ቴሌፎን ዘዕልሎ ዝነበረ መሳርሕቱ ዓፂ ድማ ዕላሉ ቀፀለ። እቲ ደዋላይ ድማ ሰበይትኻ ጽብቕቲ እያ ይብሎ። ካተን ሰበይተይ ኣበይ ትፈልጣ ኢሉ ይሓቶ። እቲ ደዋላይ ድምፁ ናብ ናይ ሰብኣይ ቀይሩ ድማ ነብሳና ተሓፀበትኮ ይርኢ ኣለኹ ይብሎ። ካብ ማሪን ኣደ ሲድኒ ድማ እዚኣ ትሕሸካ ይብሎ። ካብዚ ድማ ካተን ምስ ማሪን ርክብ ከም ዝነበሮ ንርዳእ። ካተን ፈሪሒን ከሎ ድማ ዝሓተትኩ ሕቶታት ዘይመሊስካ ክቐትላ እየ ይብሎ። ሓንቲ ሕቶ ድማ ይሓቶ ሲድኒ ኣበይ ኣላ? ካተን ድማ ንሰበይተይ ተነኺእኻያ ኣይምሕረካን ይብሎ። እቲ ደዋላይ ድማ ይዓፅኦ። ካተን ብዘይሕልፍ መገዲ ተሓሒሱ ጉዕዞ ጀመረ። ናብ ሰበይቱ እውን ቴሌፎን ይፍትን ዘልዕሎ ግና ይረኸበን። ክርስቲና ሰበይቲ ካተን ድማ ካብ ባኛ ወፅያ ፅላሎት ትርኢ። ድሓር ክዳና ናተኸደነት ድማ ኣው ዝበለ ሙዚቃ ይኸፍት። ንሳ ድማ ትስንብድ። ናብቲ ድምፂ ዝመፃሉ ዘሎ ክፍሊ ድማ ትኸይድ። ነታ ቴፓ ጥፊኣ ድማ ንካተን ኣበይ ኣለኻ ትብሎ። እቲ ቀታላይ ድማ ድምፁ ንናይ ካተን ኣምሲሉ ይፅዋዓ። ካብኡ ክተምልጥ ትፍትን። ጥራሕ እግራ ብምንባራ ድማ ሽትት ኢላ ትወድቕ። ክሕዛ ክብል ድማ ትቃለሶ። ድሓር ናብ መደቀሲ ኣትያ ምስ ዓፀወቶ ድማ ብደገ ኮይኑ ድምፁ ንናይ ካተን ኣምሲሉ መዓንጠኸ ከውፃኪ እናበለ ነቲ ማዕፆ ከንክሎ ጀመረ። ካተን ገዝኡ ምስ ኣተወ ድማ ኣብ ቴሌቪዥን ናቱ ስራሕ ተኸፊቱ ፀንሖ። ሓፂን ሒዙ ድማ ገዝኡ ይፍትሽ። ማዕፆ ንኽኢሉ ምስ ረኣየ ድማ ሲርዎ ይኣቱ። ሰበይቱ ክርስቲና ድማ ብሓፂን ክትሃርሞ ትፍትን። ካተን ከረጋግኣ ብዙሕ ይፅዕር። ንሳ ድማ ስለምንታይ ክትቀትለኒ ፈቲንካ ትብሎ። ኣብዚ እዋን ድማ እቲ ቀታላይ ብድሕሪታ ይመፅእ። ክርስቲና ድማ በቲ ዝሓዘቶ ሓፂን ንካተን ተሃርሞ። እቲ ቀታላይ ድማ ብድሕሪታ ይወግኣ። ንካተን እውን ኢዱ ይሓርዶ። ካተን ድማ ይቃለሶ። እቲ ቀታላይ ድማ በታ ድምፂ መቐየሪት ገይሩ ሲድኒ ዘላቶ ቦታ ተትነግረኒ እዚ ኩሉ ተፈጠረኒ ይብሎ። ሲድኒ ናብኣ ዝቐረቡ ሰባት ገለ ሓደጋ ስለ ዝገጥሞም ካብ ከተማ ርሒቓ ንቤና እያ ትነብር። ናብቲ ብኮምፒተር ዝዕፆ ገዝኣ ድማ ምስ ከልባ ተኣቱ። ስማ ናብ ላውራ ቀይራ ድማ ጥቃት ዝበፅሐን ደቂ ኣንስትዮ ምኽርን ማዕዳን ብቴሌፎን ምሃብ ትጅምር። በዚ ድማ ጽቡቕ ሰልና ተኸፈላ ሰላማዊ ህይወት ትነብር ኣላ። ነዚ ህይወታ ክሕምስ ዝደሊ ዘሎ ቀታላይ ደኣሞ መን ይኸውን? ሰላም፣ እዚ ናብ ሲኔማ እዩ። ከምቲ ልሙድ ተራእይ ዘይፈልጥ ፊልም ሒዘልኩም መፅእ ኣለኹ። ሰብስክራይብ ብምባል ናብ ሲኔማ ይተዉ። ሰናይ ምክትታል። ጌል ድማ ናይ ተዓዲ ውሪይቲ ጋዜጠኛ ኾነት። ንጀመርቲ ተምሃሮ ድማ ካብ ልምድን ተመኩራን ተበጊሳ ምኽርታት ትልግሰሎም። በዚ ድማ እቶም ጀመርቲ ጋዜጠኛታት ደስ ኢልዎም የጣቕዑላ። ሓደ መንእሰይ ድማ ሓሳብ ኣለኒ ኢሉ ይትስእ። ንሱ ድማ ከመኺ ፍሉጣት ክንከውን እንባዕልና ብኻራ ክንተሓራረድ ኣለና ማለት ድዩ ኢሉ ይሓታ። እታ መራሒት መድረኽ ግና ሰዓትና ኣኺሉ ኢላ ዘረብኡ ተመንግቦ። ናብ ጌል ቀረብ ኢላ ድማ ፖሊስ ይፅበዩኻ ኣለዉ ትብላ። ኪን ዝበሃል ፖሊስ ድማ ትረክብ። ካተን ምስ ሰበይቱ ተቐቲሉ ከም ዝሓደረ ድማ ይነግራ። እቲ ቀታላይ ድማ ማሪን ኣዶ ሲድኒ ንእሽተይን ኮላ ዝተሰኣለቶ ስእሊ ኣብቲ ገዛ ገዲፍዎ ከም ዝኸደ ይነግራ። ሲድኒ ናይ ካተን ሞት ብዜና ትሰምዕ። ሰላማዊ ህይወታ ይሕመስ ከም ዘሎ ድማ ትርዳእ። እታ ስታብ ዘርእስታ በዚ ቅትለት ተመርኪሳ ትስራሕ ፊልም ድማ ሳልሳይ ክፋል በፂሓ ነበረት። ሕጂ ግና ካሊእ ቅትለት ስለ ዘይተፈጠረ ናይ ባዕሎም ድርሰት ይፅሕፉ። ብሰንኪ ናይ ካተን ሞት ድማ ጋዜጠኛታት ነቶም ሰራሕቲ እዛ ፊልም ብሕቶ ይዋጥርዎም። ስታብ ማለት ናብ ትግርኛ እንትትርጎም ብኻራ መውጋእ ማለት እዩ። ምስቲ ዘሎ ኩነታት ድማ ከምዚ ዝበለ ዓመፅን ጎንፅን ዘተባብዕ ፊልም ኣብ ናተይ ስቱድዮ ክስራሕ ኣይደልን ኢሉ እቲ በዓል ዋና ናይቲ ስቱድዮ ይዛረብ። ሮማን ናይታ ፊልም ዳይሬክተር ምስ ጆን ዝበሃል ፕሮዲሰር ኮይኖም ድማ እዛ ሳልሰይቲ ክፋል እንድሕር ተሰሪሓ ብዙሕ ሰሊ ከም ተምፀሎም ይነግርዎ። ታይሰን ዝበሃል ጸሊም ወዲ ዋላ ንሬንዲ ኣየምሰል ናይ ሬንዲ ገጸ ባህሪ ሒዙ እንትዋሳእ፣ አንጀሊና ናይ ሲድኒ ገጸ ባህሪ፣ ቶም ናይ ዲዊ ገጸ ባህሪ፣ ሳራ ድማ ናይ ካንዲ ትበሃል ሰብ ገጸ ባህሪ ሒዞም ኣብዛ ሳልሰይቲ ክፋል ዝዋስኡ ሰባት እዮም። እዞም ተዋሳእቲ ድማ እቲ ንካተን ዝቐተሎ ሰብ ባዕላ ሲድኒ ትኾነት ከይብሉ። ንነዊሕ እዋን ደሃያ ዘጥፍአት ሲድኒ ብናታ ዛንታ ኩላቶም ሃብቲሞም ምስ ረኣየት ቀኒኣ ትኾነት ከይብሉ። ጌል ናብቲ ቦታ ትመጽእ። ንእሽተን ካሜራ ድማ ኣብ ቦርሳኣ ትሓብእ። ምስ ጀኒፈር ድማ ትላለ። ጀኒፈር ናይ ጌል ገጸ ባህሪ ሒዛ እያ ትዋሳእ። ምስ ዲዊ ድማ ይራኸቡ።
ዲዊን ጌልን መሊሶም ተጻሊኦም እዮም። ዲዊ ድማ ናይ ሰሞት ምስ ሰማዕ ክዶ መጺኺ ይብላ። ዲዊ ንጌል ጽቡቕ ገይሩ ስለ ዝፈልጣ ጄኒፈር ንጌል መሲላ ክትዋሳእ ይሕግዛ እዩ። ቶም መጺ ድማ ንጌል ሰላም ኢልዋ ይኸይድ። ናይ ሲድኒ ዳሃይ ምስ ሓተተቶ ድማ ዲዊ ካሜራ ሒዝኪ ክትኸድያ ድኽደሊኺ ይብላ። እቲ ጆን ዝበሃል ፕሮዲሰር ድማ ብድሕሪታ ርዩ ጌል ወይዘሮ ስድያ መጺያ ኢሉ ብምሉእ ስማ ይጽውዓ። ብዙሓት ሰባት ስማ እናጸውዑ እሞ ክሰበልዋ ጌል ድማ ሎማዓንቲ እየ ተፈላጢት ምዃነይ ረጊመ ትብል። እዚ ንምባል ዝተጠቐመትሉ ኣገላልጻ ድማ ቀደም ንእሽተን እንኮላ ንኣስታት 10 ዓመት ኣብ ዝተዋስአትሉ ፍሬንድስ ዝብል ተኸታታሊ ኮሜዲ ዝርከብ ቻንድለር ዝበሃል ገጸ ባህሪ ዝጥቀመሉ ኣዘራርባ እዩ። ናብ ፊልምና እንትንምለስ ጆን ድማ ኣብ ስራሕ ናይ ትረብሽና ኢሉ ይሰጓ። ዲዊ ብሓቂ ዝተቐየማ እዩ ዝመስል። ንምሸቱ ሲድኒ ካሊእ ቀታላይ መጺላ ንኣቦኣ ትነግሮ። እሱ ግና ካተን ብስራሕ ምኽንያት ብዙሓት ጸላእቲ ኣፍሪክ ክኸውን ከም ዝኽእል ይነግራ። ንሳ ድማ ብሰንኪ ናይ ኣዲ ጥፍኣት ኢና እዚ ኩሉ መከራ ረኺብና ትብል። ናይ ኣዲኣ ጥፍኣት እንታይ ምዃኑ ኣብ ቀዳማይ ክፋር ኢናዩ ኢና። ብድቁሳ ድማ ነዲኣ ትሓልማ። ካብኡ ምስ ተበራበረት እውን ብፊኒስትራ ኣዲኣ ትረኣያ። ንስኺ መርዚ ኢኺ ዝሓስክዮ ኩሉ ድማ ይመውት ኢላታ ትኸይድ። ናብቲ ፊኒስትራ ምስ ቀረበት ድማ እቲ ቀታላይ ይመጻ። እዚ እውን ግን ሕልሚ ነበረ። እታ ካንዲ ኮይና ትዋሳእ ሳራ ድማ ንሮማን ደልያ ናብቲ ስቱድዮ ትኸይድ። ሮማን ግና ይነበረን። ድሓር ሜክኣፕ ስራሕ ዝነበረ ታይሰን ድማ ድምጻ ሰሚዑ የሰንብዳ። ንሮማን ርእይዎ ተኮይኑ ድማ ተሓቶ። ንሱ ድማ ኩሎም ገገዝኦም ከም ዝኸዱ ይነግራ። ቴሌፎን ደው ኢላ ድማ ኣብ 35 ዓመተይ ናይ ሓንቲ ጥራሕ ዝባና ዝሞተት ጓል 21 ዓመት ገጸ ባህሪ ኣይደልን ካልእ ጥዑይ ገጸ ባህሪ ሃበኒ ትብሎ። ድሓር ድምፂ ቀይሩ ንዓኺ ቀቲለ ካልእ ፊልም ክሰርሕ እየ ይብላ። ንሳ ድማ ሃዲማ ኣብቲ ናይቶም ተዋሳእቲ ክዳን ዝቕመጠሉ ክፍሊ ተኣቱ። እቲ ሓላዊ ኣጠፋፊኡ ምስ ከደ ድማ እቲ ቀታላይ ይወፅእ። ኣብ ውሽጢ እቲ ስቱድዮ ድማ ይቐትላ። ዲዊን ጌልን ተራኺቦም እንዳዕለሉ ድማ እታ ንጌል መሲላ ትዋሳእ ጄኒፈር ትድውለሉ። ጄኒፈር ብሞት ሳራ ናብ ጽልልቲ ተቐይራ ነበረት። እቲ ቀታላይ ድማ ነቶም ተዋሳእቲ ኣብቲ ፊልም ብዝሞትሉ ቀደም ሰዓብ ይቐትሎም ከም ዘሎ ዲዊ ይዛረብ። ጄኒፈር ድማ ኣብቲ ፊልም ደድሕሪ ሳራ ናታ ታራ ምዃኑን ከይትቕተል ከም ዝፈርሐትን ትዛረብ። ነዚ ዝኾን ሓላዊ ድማ ትቖጽር። ጌል ድማ ምስ ፖሊስ ኪን ብሓባር ናብቲ ስቱድዮ ኸዱ። እቲ ፖሊስ ድማ 3 ዝተፈላለዩ ድርሰታት ከም ዘለዉ እቲ ቀታላይ ኣየንኡ ከም ዝኽተል ዘሎ ኣይንፈልጥን ይብል። እታ ፊልም ጠጠው ብምባላ ሮማን ክዕጎምጉም እንከሎ ፖሊስ መጺኦም ንሳራ ደዊልካ ጸዊዕኻያ ኢኻ ይብልዎ። ንሱ ድማ ዝፈልጦ ነገር ከም ዘየለ ይዛረብ። ሒዞምዎ ድማ ይኸዱ። ንሲድኒ ድማ ብናይ ኣዲኣ ድምፂ ይድውለላ። ዜና ክፈትዮ ድማ ይብላ። ኣብቲ ዜና እውን እቲ ፊልም ጠጠው ከም ዝበለን ሓንቲ ተዋሳኢት ምሟታን ትርኢ። ድምፁ ቀይሩ ድማ ንስኺ ከይሞትኪ ዕረፍቲ የለን ይብላ። ንሳ ድማ ሽጉጣ ተውፅእ። እቲ ናይ ጄኒፈር ሓላዊ ኣብ ደገ እንከሎ እቶም ካልኦት ተዋሳእቲ ድማ ነቲ ድርሰት ይቐድዎ ነበሩ። ጌል ድማ ትመጽእ። ዲዊ ምስ ጄኒፈር ክኸዱ ሪኣ ድማ ትስዕቦም። እቲ ሓላዊ መጺ ድማ ይሕዛ። ሮማን ንሳራ ከም ዘይደወለላን እቲ ቀታላይ ንሳራ ምስ ቀተለ እውን ናይ ማሪን ናይ ቀደም ስእሊ ከም ዝገደፈን ድማ ትነግሮ። እቲ ስእሊ ድማ ምስ ናይ ጄኒፈር ናይ ሎሚ ስእሊ ተመሳሳሊ ነበረ። እቲ ሓላዊ ድማ ብናይ ዲዊ ድምፂ ገይሩ ቴሌፎን ይድውለሉ። ብድሕሪቱ መጺ ድማ ይወግኦ። ዲዊን ጌልን ብሓባር ከለዉ ድማ እቶም መናእሰይ ክካብ ዝነበርዎ እንትወፁ ንሱ ድማ ናይ ስምባደ ሽጉጥ የውፀሎም። እቲ ሓላዊ እውን ደም ብደም ኮይኑ ይመጽእ። ንዲዊ ከይጠቆሞ እንከሎ ድማ ይመውት። ድሓር ብፋክስ ማሽን ገይሩ ካልእ ድርሰት ይሰደሎም። እቲ ቀታላይ መጺኡ ንኹሎም ቀቲሉ ንሓደ ኸምሲ ምሕር ድማ ይንብቡ። ድሓር እቲ ምሕረት ዝግበረሉ ሰብ መን ምዃኑ ከይንበቡ ድማ ይወፅኦም ይኸዱ። እቲ ንዲዊ ወኪሉ ዝዋሳእ ድማ ናብቲ ገዛ ይምለስ። ካብኡ ላይተር ወሊዑ መን ከም ዝመሓር ከንብብ እንትፍትን ጋዝ ሰዲድሎም ስለ ዝነበረ እቲ ገዛ ይባራዕ። ናብ ገደል ምስ ጸደፉ ድማ እቲ ቀታላይ ናብ ጌል ይመጽእ። ዲዊ ድማ ይትኩሰሉ። ኣብ እግሪ እታ ማኪና ድማ ኣነ እየ ቀቲለያ ዝብል ጽሑፍ ዘለዎ ናይ ማሪን ስእሊ ገዲፉ ይሃድም። ናይ ማሪን ቀታሊ ቢሊ ምዃኑ ኣብ ቀዳማይ ክፋር ኢና። እቲ ፖሊስ ድማ ከምቲ ብጌጋ ንካተን ዝኣሰርዎ ቢሊ እውን ከይቀተላ እንተሎ ተወንጂሉ ትኾነኸ ይብል። ቢሊ ግና ባዕሉ ከም ዝቐተላ መስኪሩ እዩ ሞይቱ። ሲድኒ ዘላቶ ንክሕብሮም ድማ ንዲዊ ሓትዎ። ዲዊ ግና ሲድኒ ዘላቶ ክሕብሮም ፈቓደኛ ይነበረን። ሲድኒ በዓላ ትመጽእ። ኣብ ካልኣይ ክፋል ዴሬክ ዝሃባ ናይ ክሳድ እውን ጌራታ ነበረት። ናብቲ ኣዲኣ ዝተሰኣለትሉ ቦታ ይኸዱ። ምስ ማርታ ድማ ይራኸቡ። ማርታ ምንኣስ ሓፍቱን ሬንዲ እያ። ቅድሚ ምዋቱ ዝቐረጾ ቪድዮ ድማ ተርእዮም። ሬንዲ ኣብቲ ቪድዮ ኮሌጅ ምስ ኣተወ ክመውት ከም ዝኽእል ይዛረብ። ምክንያቱ ድማ ኣብቲ ዝሰርሓሉ ነበረ መሸጢ ፊልም ዝነበረት ሓንቲ ሰበይቲ ድንግልንኡ ስለ ዝሃባ እዩ። ብናይ ሬንዲ እምነት ኣብ ሆረር ፊልም ደናግል ኣይሞቱን። ንሱ ድማ ድንግልንኡ ስለ ዘፍረሰ ክመውት ከም ዝኽእል ይነግሮም። ኩሎም ፊልምታት ድማ ኣብ ሳልሳይ ክፋል ምስ በጽሑ ዘይተጸበኻዮም ነገራት ከም ዝፍጠሩ ይነግሮም። 3 ሕግታት ድማ ይቕምጥ። ቀዳማይ
እቲ ቀታሊ ብኻራ ይኹን ብሽጉጥ ምሟት ይኣቢ እዩ። ካልኣይ ካብቲ ዋና ገጸ ባህሪ ወጻኢ ኩሎም ክሞቱ ይኽእሉ እዮም። ሳልሳይ ኣብ ሕሉፍ ዝተፈጠሩ ነገራት ተመሊሶም ይመጹ እዮም። ጌል ምስታ ንዓኣ መሲላ ትዋሳእ ኮይና ድማ ማሪን ምስቲ ፕሮዲሰር ጆን ብሓባር ትሰርሕ ምንባራ ሓበሬታ ይረኽባ። ሲድኒ ኣብ ሸቓቕ ናይ ሰብኣይ ሰኣኒ ትርኢ። ሴራ ተኣተወት ድማ አንጀሊና ነቲ ማስኬራ ሒዛቶ ነበረት። አንጀሊና ድማ ከም ትፈትዋ ነጊራታ ትኸይድ። ሲድኒ ደድሕሪኣ ተሰዓበት ድማ ናብቲ ስቱድዮ ተኣቱ። እቲ ስቱድዮ ድማ ንገዛውታ ዝመስል ነበረ። ቴተም ተሓኒቓ ዝሞተትሉ፣ ሲድኒ ዝጸደፈትሉ፣ መደቀሲኣ ኩሉ ድማ ናይ ሓቂ ኣምሲሎም ሰሪሖሞ ነበሩ። ድሓር ብድሕሪታ ይስሕባ፣ ብዙሕ ድማ ይቃለሱ። ናብ ገዛ ተኣተወት እውን ብኻሊእ ማዕጾ ይመጻ። ኣዲኣ ተዓሚጻ ዝተቐተለትሉ ክፍሊ እውን ኣምሲሎም ሰሪሖሞ ስለ ዝነበሩ ናብኡ ኣትያ ትሪኦ። ድሕሪ ብዙሕ ድማ ምስ ጸደፈት በዓል ዲዊ ይመጹ። ጌል መጽያ ድማ ኣዶ ሲድኒ ምስ ጆን ትሰርሕ መንባራ ትነግሮ። ናብኡ ድማ ይኸዱ። ንሱ ድማ ምስ ሮማን ይዛረብ ነበረ። ንሮማን ኣውፂኢ ድማ ንማሪን ብኻልእ ስም ከም ዝፈልጣን ፊልም መታን ከስርሓ ድማ ምስኡን ምስ መሓዙቱን ከም ዝደቀሰት ይነግሮም። ሲድኒ ነቲ ፖሊስ ጥርጥሮ። እቲ ቀታላይ ብናይ ሲድኒ ድምፂ ናብ ዲዊ ደው ኢሉ ናብቲ ናይ ሮማን ፌስታ ይዕድሞ። ሰለስቲኦም ድማ ይኸዱ። ሮማን ስኺሩ ነቲ ገዛ ንምግውናይ ምስ ጀኒፈር ይኸይድ። ሲድኒ ግን ኣይመፀትን። ጌል ድማ እቲ ቀታላይ ሸዊድዎም ከይኾን ተመሊስካ ደውል ትብሎ። ተደወለ ድማ እታ ቴሌፎን ኣብቲ ገዛ ኮይና ትጽውዕ። እታ ድምፂ መቐየሪትን ማስኬራን እውን ኣብኡ ነበራ። ተበታቲኖም ድማ ነቲ ቀታላይ ክደልይዎ ጀመሩ። ዲዊን ታይሰን ይረኽቦ። ናይ ሮማን ሬሳ ድማ ጌል ትረኽቦ። ንኣንጀሊና ክወስዳ ኣተበላ ግና እምብሌላ ቢና ትሃድም። እቲ ቀታላይ ድማ ይረኽባ። ናብ ዲዊ ምስ ከዳ ድማ ንዲዊ ሃርሞ። ምስ ታይሰን ኮይኖም ድማ ይቃለስዎ። ንታይሰን ከብዱ ይሓርዶ። ካብቲ ህንፃ ኣጽዲፉ ድማ ይቐትሎ። ጀኒፈር ዝተጎዝጎዘቶ መንደቕ ተዘዊሩ ናብ ካልእ ገዛ ይእትዋ። እቲ ቀታላይ ምስ መጻ ድማ በቲ ቤት ሮዕ ሓሊፋ ንዲዊ ትሪኦ፣ ንሱ ግና ይርአን። ነቲ መስትያት ብሽጉጥ ምስ ሰበሮ ድማ ሬሳ ጀኒፈር ይወድቕ። ንታይሰን ትደልዩ ድማ እቲ ቀታላይ ንጌል ይዕፍና። ንሳ ድማ ትቃለሶ። ዲዊ ሬሳ ታይሰን ይረኽቦ። ጌል ደው ኢላ ድማ ርዳእኒ ትብሎ። እቲ ቀታላይ የታልሎ ከይህሉ ጠርጢሩ ድማ ይኣቢ። ካብኡ ምስ ኣተወ ግና ዲዊ ዓረር ይውድእ። እቲ ቀታላይ ከዓ በታ ካራ ገይሩ ርእሱ ይሃርሞ። እዚ ኩሉ እንትፍጠር ሲድኒ ኣብ ፖሊስ ጣብያ ነበረት። ብስማ ዝተቐመጠ ፋይል ድማ ትርኢ። እቲ ቀታላይ ደው ኢሉ ድማ ንኽልቲኦም ከም ዝሓዞምን ቤና ክትመጽ ከም ዘለዋን ይነግራ። ምስ ከደት ድማ ሽጉጥ ክቐሚጥ ክእተው ይብላ። ሃሪሙ ምስ ወደቓ ድማ ካልእ ሽጉጥ ጌራ ትኩሰሉ። እሱ ግና ሃዲሙ ይኸይድ። ምስቲ ፖሊስ ድማ ትራኸብ። ንሳ ትጥርጥሮ፣ ንሱ ግና ከም ዝኣምና ይነግራ። እቲ ቀታላይ እውን ይመጽእ። ንዓ ከድሕን ድማ ንባዕሉ ይውጋእ። ሲድኒ ዓረር ትውድእ። ይስዕባ ድማ። ንሳ ድማ ናብቲ ሕውእ ገዛ ተኣቱ። ናይ ኣዲኣ ቪድዮ እውን ትረክብ። ናብኡ ድማ ይመጻ። መከላኸሊ ዓረር ከም ዝገበረ እውን የርእያ። ካብኡ ማሪን ብኻልእ ስም ምስ ጆና ሰርሐትን ኮላ ዝወለደቶ ካብኡ ደሊ ምስ ረኸባ ድማ ስማ ቀይራ ካልእ ቆልዓ ወሊዳ ከም ዝጸንሐቶን እቲ ቀታላይ ድማ ዓብይ ሓዋ ምዃኑ ይነግራ። ማስኬርኡ ምስ ቀልዑ ድማ እቲ ዝሞተ መሲሉ ንጌል ዝታለላ ሮማን እዩ። ማሪን ኣይወደይን ኢላ ካብ ማዕጾ ገዛእ ከም ዝመለሰቶ ድማ ይነግራ። ምስ ካተን እውን ርክብ ከም ዝነበራ ብቪድዮ ቀሪጹ የርእያ። ምስ ኣቦ ቢሊ ናብ ዓራት ክኸዱ ከለዉ ቀሪጹ ንቢሊ ከም ዝረኣዮን ቢሊ ድማ በዚ ተበሳጩ ከም ዝቐተላን እውን ይነግራ። እቲ ፖሊስ ሽጉጡ ሂቡ ንዲዊን ጌልን ይሰዶም። ንጆ ኣውፂኡ ድማ ኣዴኺ ምስ መሓዙቱ ኮይኑ ዘበላሸዋ እዚ እዩ ሕኒኺ ፍደይ ይብላ። ምስ ኣበይት ድማ ናይ ሲድኒ ኣምሲሉ ድምፂ ቀሪጹ ኣብ ጅቡኡ የትወሉ። ሓሪዱ ድማ ይቐትሎ። ሮማን ናይ ኩሎም ቀታሊት ሲድኒ ኣምሲሉ ነዛ ሳልሰይቲ ክፋል ካብ ሓቀኛ ታሪክ ምስራሕ ይድሌቱ። ምስ ሲድኒ ድማ ይቃለሱ። በዓል ዲዊ እውን ናብቲ ገዛ ንምእታው ይፍትኑ። ሓኒቕዋን ከሎ ድማ መብራህቲ ይጥፍኡሉ። እቲ ፖሊስ ምስ ኣተወ ድማ ሃሪሙ ይውድቖ። ሲድኒ ነታ ካራ ትሕዛ። ንሱ ድማ በታ ናይቲ ፖሊስ ሽጉጥ ይሃርማ። ቅርብ ኢሉ እውን ይደግማ። ሲድኒ ግና ቦታ ትቐይር። ብድሕሪቱ ድማ ትወግኦ። ንሳ እውን መከላኸሊ ጥይት ጌራ ከም ዝነበረት ተርእዮ። ኣብ ልቡ እውን ትደግሞ። በዓል ዲዊ ኣትዉ። ሲድኒ ንሓዋ ትሰናበቶ። ዲዊ ግና ከምቲ ሬንዲ ዝበሎ ዘይሞተ ከይኸውን ሰጊኢ ነበረ። ሮማን እውን ይትስእ። ሲድኒ ድማ ርእሱ በሎ ትብሎ። ዲዊ ንጌል ናይ መርዓ ሕቶ ይቕርበላ። ሲድኒ ድማ ምስቲ ፖሊስ ርክብ ትጅምር። ድሕሪ ነዊሕ ግዜ ድማ ገዛ ከይቆለፈት ተኣቱ። ፊልምና እውን ኣብዚ ትውድእ። መሪፅኩም ስለ ዝረኣኹምና ነመስግን። ዘለኩም ሓሳብ ርእቶ ኣብ ኮሜንት ክደፉልና። ኣብ ቀጻሊ ክንሰርሐልኩም ትደልይዎ ፊልም እውን ንገሩና። ነዛ ቪድዮ ላይክ ምግባር ኣበራታትዑና። ሰብስክራይብ ብምባል ናብ ሲኔማ ይተዉ። ኣብ ቀጻሊ ብኻሊእ መደብ ክሳብ ንምለስ ሰሰናዩ።
عتيه